ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ናይ ምንታይ ገበን ደኣ? ሓተተት ምሕረት ንሕቶታታ ዝምልስ መገዲ ስለ ዝኸፈተትላ። ክገርመኪ፣ ገለገለ ኣዋልድ ናይዚ ከተማ ስነ ስርዓት ገይረን ነብሰን ተቖጻጺረን ከይከዳ፣ ደድሕሪ ወዳት ፈቖዶ ዲስኮ፣ ሴግሬቶ፣ ሄልሄል ክብላ ዘይሓሰብኦ ጥንሲ ይሕዛ እሞ፣ ካብ ስድረአን ተሓቢኤን ብፈውሲ ሓበሻ ክሰድኦ ክብላ ነብሰን ዝልክማ ውሑዳት ኣይኮናን። ገሊአን ድማ ነቲ ናይ ምስዳድ ሓደጋ ፈሪሐን ክሳዕ ግዜ ሕርሰን ተሓቢኤን ይጸንሓ እሞ፣ ሕርሲ ምስ በጽሐ ሓሪሰን ኣብ ፈቖዶ ቤተ ክርስቲያን እንዳ ጓሓፍ ውላደን ደርብየን ዝኸዳ እውን ብዙሓት እየን። በለታ። ከይፈተዋ ሓደጋ ገጢምወን ይኾና እምበር፣ ፈትየን ዶ ውላደን ደርብየን ይኾና ዶ ኢልክየን ኢኺ ኣታ ኣጸደ ሓፍተይ? ዘይከም ገለ ኢሉ እዩ ዝገጥመካ። በለታ ምሕረት ንርእሳ ዝተወቕሰት ኮይኑ ስለ ዝተሰምዓ። እንታይ እዩ ከም ገለ ኢሉ ዝገጥመካኸ? ሓተተት ኣጸደ ተገሪማ። እዚ ንዛረበሉ ዘለና? እዋእ፣ ጠኒስኪ ዲኺ ምሕረት? በለታ ኣጸደ ናብኣ ቅርብ ኢላ። መን? ኣነ? መለሰት ምሕረት እውን ብስንባደ። ልብ ወለድ ዛንታ ወዲ ረዛን ሻብዓይ ክፋል። እወ ንስኺ። በለታ ኣጸደ ዓይኒ ዓይና እናጠመተት። ዋይ፣ ወሪዱኒ። ተውሳኺተይ? በለታ ምሕረት እውን ኣጸደ ጠርጢራታ ከይትኸውን እናተማትአት። ከም ገለ ኢሉ ከም ዝጎንፈካ ደኣ ከመይ ጌርኪ ፈሊጥክዮ? ኣቲ ቆልዓ እንድዕልኪ። እዛ ናብ ሰሎሙን ጽግዕ ጽግዕ ምባል ኣይፈተኽዋን። በለታ እንደገና ዕትብ ኢላ። ዋይ፣ ኣታ ኣጸደ ሓፍተይ እንታይ ደኣ ኾንኪ? ሰሎሙን ደኣ ኣይሓወይ እንድዩ። በለታ ዘይሓሰበቶ ድቦላ ስለ ዘምጽኣትላ ከናፍራ እናረማጠጠት። እንታይ ደኣ እሞ ክብለኪ? እቲ ዘረባኺ እኳ እዩ ገሪሙኒ። ከም ገለ ክትብሊ ተጋጊኺ ከይትኾኒ። ዎ፣ ወሪድኒ። ኣነስ ከምኡ የብለይን ጓለይ። ኢላታ እንደገና ናብቲ እንዳ ሻሂ ብምኻድ ሰደቓታት ማለት ጠዋሉ ክትወላውል ጀመረት። ምሕረት ኣረጋይ ዋላ እኳ ከምተን ገለ ጥኑሳት ደቂ ኣንስትዮ ከብደን ቀልጢፉ ዝግተር፣ ከብዳ ቀልጢፉ እንተዘይተነፍሐ፣ ዝተፈላለየ ውሽጣውን ደጋውን ጠለባት እናሓተተት ግን ብዙሕ የሸግራ ነበረ። በቲ መሬት ኣብ ገዛእ ርእሳን ኣብ ዙርያ ጸሓይን እተካይዶ ቀጻሊ ዑደት ድማ ንኻልኢት ደቓይቕ፣ ንደቓይቕ ሰዓታት፣ ንሰዓታት መዓልታት፣ ንመዓልታት ሰሙናት፣ ንሰሙናት ከኣ ኣዋርሕ እናተክአ ግዜ ስለ ዝኸደ፣ ጥንሲ ምሕረት ኣረጋይ እውን ግዜኡ እናቑጸረ ብዓይኒ ሰብ ክረአን ክገሃድን ግድን ኮነ። በዚ መሰረት ከኣ መሳርሕቲ ምሕረት ጥንሳ ስለ ዝተጋህደሎም ብሕሜታ ጥራይ ትም ኢሎም ክዕዘብዎ ጀመሩ። ወሃቢ ስራሕ መሓመድ ዓብደልዋስዕ እውን ሰራሕተኛታቱ ጥንሲ ምሕረት ምስ ነገርዎ ንሱ እውን ክከታተላ ጀመረ። ነፍሰ ጾር ምዃና ምስ ኣረጋገጸ ኸኣ ነቲ ምስኣ ጥቡቕ ርክብ ዝነበሮ ሰሎሞን ኣርኣያ ከም ሰቡ ጠርጠሮ። በዚ ምኽንያት ከኣ ብዘይካ ንሰሎሞን ንኹሎም ሰራሕተኛታቱ በብሓደ ጸዊዑ ብዛዕባ ጥንሲ ምሕረት ዝፈልጥዎ እንተነይርዎም ሓተቶም። ምሕረት ጥንስቲ ምዃናን ንሰሎሞን ከም ዝጥርጥሮን እምበር ብርገጸኘት ካብ እከለዩ ዝብሎ ሰብ ግን ኣይረኸበን። ኣብ መወዳእታ ተጸዊዑ ብዛዕባ ጥንሲ ምሕረት ዝተሓተተ ኸኣ በላይ ወዲ ኣርባዕተ ነበረ። ምሕረት ጠኒሳ ዝብል ዘረባ ምስ ሰምዐ ኸኣ ኣዝዩ ሰንበደ። መሓመድ ግን ንስምባደ ወዲ ኣርባዕተ ኣይተቐበሎን። ሓስዩ እምበር እዚ ጥንሲ ናቱ እዩ። በዓልቲ ቤቱን ስድርኡን ከይፈልጥዎ ምእንቲ ድማ እዩ ኣብዚ ተሓቢኣ ብስቱር ክትሓርሰሉ ኢሉ ናበይ ኣምጺእዋ ኢሉ ክፍኣት ሓሰበ መሓመድ። ንምንታይ ግን ኣቐዲሙ ሓቂ ኸይነገረ ከታልለኒ ፈቲኑ ኢሉ እውን ብልቡ ተቖጥዐ። በዚ ድማ ንወዲ ኣርባዕተ ብሕማቕ ዓይኒ ጠመቶ። ስምባድኡ እውን ተዋስኦ ኮይኑ ተራእዮ። ሓጺር ስጉምቲ ክወስድ እውን ወሰነ። እሞ በላይ፣ ነዛ ሰብ ከምታ ዘምጻኻዮ ሕጂ ሒዝካያ ኺድ። ኣነ ብዛዕባ እዚ ብዙሕን ውሑድን ክዛረብ ኣይደልን እየ። ኣብዚ ገዛይ ከም ጠነሰት እውን ክፍለጥን ክዝረብን ኣይደልን እየ በሎ ገጹ እስር ኣቢሉ። እንታይ ወሪድካ እታ መሓመድ? ብልባምካ ከምዚ ትብል? ብምባል ትኩር ኢሉ ዓይኒ ዓይኑ ጠመቶ ወዲ ኣርባዕተ። ልቦናይ ዓሽን እምበር እንታይ ዓቢስለይ እሞ? በሎ ከናፍሩ እናረማጠጠ መሓመድ። እንታይ ማለትካ ይዕሽኒ? ተገሪሙ ሓተተ ወዲ ኣርባዕተ። ባቃ ወዲ ኣርባዕተ፣ ተወሳኺ ዘረባ ኣይደልን እየ ኣነ። ውሰዳ ጥራይ በስ። መለሰ መሓመድ ብነድሪ። ስማዕ እንዶ መሓመድ፣ እዛ ሰብ እኮ ንኣይን ንዓኻን ማርያ ትብጻሕና። ንኽልቴና ኤርትራዊት ሓብትና እያ። ንዓይ እውን እኮ ጓል ዓድኻ እያ ኢላትኒ እምበር ኣነ እኮ ይፈልጣን እየ። ስለዚ ናበይ እያ ክወስዳ ደልያ? ሓተተ ወዲ ኣርባዕተ ህድእ ኢሉ። እንድዒ፣ ናበይ ከም ትወስዳ ዳ እንታይ ይፈልጥ ኣነ? ከምታ ዘምጻኻያ ጥራይ ውሰዳ በስ። በሎ ናብቶም ኣብቲ እንዳ ሻሂኡ ዓውዓው ዝብሉ ዝነበሩ ሰባት ኣእዛኑ እናጸለወ። ሕማቕ ርእየ እኮ እየ ክትሕግዛ ኢለ ናብዚ ገዛ ኣምጺኣ መሓመድ። በሎ ወዲ ኣርባዕተ ተገሪሙ ዓይኒ ዓይኑ እናጠመተ። በቃ እሞ፣ ሕጂ ኸኣ ሕማቕ ስለ ዝረኣኻ ትወስዳ። መለሰ መሓመድ ብነድሪ። ኣታ መሓመድ ሓወይ፣ ከምኡ ባይ ትበል። ንቕድም ንዓ ጸዊዕና እሞ በዚ ጉዳይ ንሕተታ ነዛርባ፣ ብድሕሪኡ እቲ ክግበር ዘለዎ ነገር ብሓደ ኮይንና ንመኽረሉ። በሎ ወዲ ኣርባዕተ፣ ጥንሲ ምሕረት ንመሓመድ ክሳዕ ክንድዚ እንታይ ዘቖጥዕ ኣለዎ ኢሉ ብልቡ እናሓሰበ። ኖ፣ ኖ፣ ኖ። ኣነ ዘሕትትን ዘዘራርብን ምኽንያት የብለይን። እዚ ንኣይ ኣይምልከተንን እዩ። ጥራይ ቀልጢፍካ ካብዛ ገዛይ ውሰደለይ። በሎ መሓመድ ካብ ኮፍ መበሊኡ ብምትንሳእ። ዋ መሓመድ፣ ከምኡ ባይ ትበል። በለ ወዲ ኣርባዕተ ከይተፈለጦ ድምፁ ዓው ኣቢሉ። በል ኣይትበል ኣይትበለኒ። ውሰደለይ ይብለካ ኣለኹ፣ ውሰደለይ በስ። ነደረ መሓመድ። እሞ ናበይ ክወስዳ? ናበይ? ሓተተ ወዲ ኣርባዕተ እውን ካብ ኮፍ ዝበሎ ተንሲኡ። እንድዒ! መለሰ መሓመድ ቁጥዕ ኢሉ። ኢልካ መሓመድ? ሓተተ ወዲ ኣርባዕተ ገጹ ጸዊጉ። እወ፣ ኢለ ኣለኹ በቃ። ምስ በሎ ኸኣ፣ ስማዕ በል፣ ክሳብ ሕጂ ነዛ ቆልዓ ዝገበርካላ ጽቡቕ ግብሪ ቀሊል ኣይኮነን። በዚ ኸኣ ዓቢ ምስጋናን ኣድናቖትን ይግባኣካ እዩ። ኣምላኽ ከኣ ፈንክኻ ማለት ዓስቢ ጽቡቕ ግብርኻ ባዕሉ ይምለሰልካ። ኣነ ግን ኣይኮነን ዶ ሕጂ ነፍሰ ጾር ኮይናስ፣ ቀደም ነዛ ንውልቃ ኸላ እውን ኣይከኣልኩዋን። ስለዚ ዝገበርካ ክትገብራስ ናብኻን ናብ ኣምላኽን ገዲፈያ ኸይዳ ኣለኹ። ቻው! ኢልዎ ብጉያ ንደገ ወጸ። ወዲ ኣርባዕተ፣ ናበይ ደሊኻ? ንዓ እንዶ ተማላእያ! እናበለ መሓመድ እውን ደድሕሪኡ ንግዳም ወጸ። ወዲ ኣርባዕተ ከይመለሰሉ ትም ኢሉ ምስ ከደ ኸኣ፣ መሓመድ ናብ ውሽጢ ገዝኡ ግምጥል ኢሉ፣ ንዓስከታ ኣብቲ ክሽነ ኣላትካ ንምሕረት ጸዋዕያ። በሎ ንሓደ ካብቶም ሰራሕተኛታቱ ብነድሪ። ምሕረት ኣረጋይ ካብ ክሽነ ምስ ተጸውዐት፣ ገጽ መሓመድ ንምርኣይ ኣዝያ ስለ ዝፈርሀት፣ ኣብ ክሽነ ዕጢጢ በለት። ቀልጥፊ ንዕ ትበሃል ኣለኺ። ምስ ተባህለት ድማ ዘገም እናበለት ናብ መሓመድ ከደት። ስምዒ፣ እቲ ዘጥነሰኪ ሰብ ገይሩ ከም ዘይገበረ ኣብ ጎልጎል ደርብዩኪ። እናጸዋዕክዎ ሃዲሙ ከይዱ ኣሎ። እዚ ኸኣ ንኣኽን ንእኡን እምበር ንኣይ ዝምልከት ጉዳይ ኣይኮነን። ስለዚ እንኪ እሞ ደሞዝኪ፣ ካብዛ ገዛይ ቀልጢፍኪ ወጺኺ ኣርክብዮ። በላ ድምጹ ዓው ኣቢሉ ብነድሪ። ኣቱም ኣያ መሓመድ መዓረይ፣ ካበያ በላይ ኣይኮንኩን ጠኒሰዮ። በለት ምሕረት ነቲ ድሮ ጀረብረብ ክብል ጀሚሩ ዝነበረ ኣዒንታ ብመጎልበቢኣ እናደረዘት። ካብ መን ደኣ ጠኒስክዮ? ካብ ሰሎሞን? ሓተተ መሓመድ ህውኽ ኢሉ። ኣይኮነን። ካብ መን ደኣ? ካብ ምስ በለት ሕንቕንቕ ኢላ ምዝራብ ስኢና ብብኽያት ተነኽነኸት ምሕረት። እንታይ ኢኺ ትብሊ እንቲ? ያላ ያላ ውጺ፣ ኣብዚ ኣይተንብዕለይ። እዚ ቦታ ስራሕ እዩ። ብምባል ብኢዳ ስሒቡ ናብ ጎደና ኣውጽኣ። እወይ ኣታ ኣያ መሓመድ መዓረይ በያኹም። ናብ ዝኸደ የብለይን። እወ ኣነ ብዘካኹም ዝፈልጦ ዋላ ሓደ ሰብ የብለይ። በያኹም ኣይትስጎጉኒ በያኹም። ብምባል ኣብ እግሩ ተደፊኣ ለመነቶ። መሓመድ ግን፣ እቲ ዘጥነሰኪ ኣብ ሓዝሓዝ እዩ ገዛውቱ፣ ስለዚ ናብኡ ኬድኪ ሕተትሉ። ብምባል ብእግሩ ደፊኡ ምስ ኣውደቓ ቀልጢፉ ናብ ስራሑ ኣተወ። ብድሕሪ እዚ ምሕረት ካብቲ ዝወደቐቶ ባይታ ኣብራኻ ተደጊፋ ብምትንሳእ ገጻ መሊሳ እግራ ናብ ዝመርሓ ተጓዕዘት። እናሻዕ ናብታ እንዳ ሻሂ ገጻ ጠውያ እናጠመተት ቁሩብ ምስ ተጓዕዘት ከኣ ሃንደበት ደው በለት። ኣታ ናበይ እየ ደኣ ዝኸይድ ዘለኹ? ኢላ ናብ ተብሎ ጠፊእዋ ደው በለት እሞ የማነ ጸጋማ ጠመተት። ገዛ ወዲ ኣርባዕተ ኣበይ ምዃኑ ኣቐዲማ ዘይምፍላጣ እውን እምብዛ ኣጉሃያ። ምሕረት ኣረጋይ ኣብ ፍኖት ማለት ጎደና ደው ኢላ ብማእዘራ ማለት ብዙርያኣ ጠመተት። ነባርን በጻሕን ከተማ ኣስመራ ዝኾነ ህዝቢ ከም ቀደሙ ናብ ኩሉ ኣንፈት ይኸይድን ይመጽእን ነበረ። ትፈልጦ ከም ተናደ ኸኣ ብጥቓ ነንዝሓለፈ ሰብ ትኩር ኢላ ትጥምቶ ነበረት። ዋላ ሓደ ሰብ ትፈልጦ ስለ ዘይነበራ ኸኣ እከለ እትብሎ ሰብ ሰኣነት። ሃንደበት ግን ካብ ማዕዶ ልክዕ ንኣፍቃሪኣ ጋይም ወልዱ ዝመስል ፍጋን ማለት መልክዐኛ መንእሰይ ስለ ዝረኣየት ነቲ ኣብቲ መከራቲ ዘውደቐ ኣፍቃሪኣ ጋይም ወልዱ ዘኪራ ኣብ ሓሳብ ጠሓለት። ነቲ ብኣጋጣሚ ዝዘከረቶ ኣፍቃሪኣ ኸኣ ኤህ ኢላ ክትረግሞ ደለየት። እቲ ማዕጾ ፍቕሪ ዘርሓወሉ ልባ ስለ ዘይፈቐደ ግን ካብ ምርጋሙ ተቖጠበት። እቲ ወርሒ መስከረም 1970 ዓመተ ምህረት ብግፋ ናብ ተጋድሎ ሓርነት ኤርትራ ጀብሃ ዝተሰለፈ ጋይም ወልዱ ብዓረዛን ማይ ድማን ኣቢሉ ምስ ደቂ ዓዱን ካልኦት ብዙሓት ኤርትራውያንን ንተዓሊም ናብ ሳዋ ወረደ። ጋይም ኣብ ሳዋ ንኽልተ ኣዋርሕ ምስ ተዓለመ ናብ ሓይልታት እዩ ተመዲቡ። ክሳብ 1977 ዓመተ ምህረት ድማ ሓያለይ ዓበይትን ንኣሽቱን ውግኣት ተኻፈለ። ኣብ መወዳእታ ናይ 1977 ዓመተ ምህረት እውን ናብተን ንከተማ ባረንቱ ሓራ ንምውጻእ ምስ ሰራዊት ደርግ ዝረባረባ ዝነበራ ኣሃዱታት ተጋድሎ ሓርነት ኤርትራ ተጸንበረ። ኣብቲ እዋን ሰውራ ኤርትራ ብዘይካ ከተማታት ባረንቱ፣ ኣስመራ፣ ዓዲ ቀይሕ፣ ምጽዋዕን ዓሰብን ዝተረፈ ንመላእ ኤርትራ ተቖጻጺርዎ ነበረ። እተን ጋይም ወልዱ ክስልፍ ከሎ ኣብ ትሕቲ ቁጽጽር ሰራዊት ኢትዮጵያ ዝነበራ ከተማታት ዓዲ ዃላን መንደፈራን እውን ካብ ዕለት 24 ነሓሰ 1977 ዓመተ ምህረት ኣትሒዘን ኣብ ትሕቲ ቁጽጽር ተጋድሎ ሓርነት ኤርትራ ኣትየን ነበራ። ሰራዊት ኢትዮጵያ እውን ኣብ ፍጹም ከበባ ኣትዩ፣ "ሎሚ ዶ ጽባሕ ይኣትዉና?" ብምባል መዓልታት ዕርበቱ ይቖጽር ነበረ። ነቲ ብነፈርቲ ጥራይ ብዝመጹ ኣስቤዛ እናተቐለበ ኣብ ሓሙሽተ ከተማታት ኤርትራ ተኸቢቡ ዝነበረ ሰራዊት ደርጊ ግን ኣብ ወርሒ ሰነ ናይ 1978 ዓመተ ምህረት እልፊ ኣላፍ ሰራዊት ኢትዮጵያ ሓድሽን ዘመናውን ኣጽዋር ዓጢቑ ብሓሙሽተ ግንባራት ናብ ኤርትራ ብምምጻእ ካብ ጥፍኣት ኣድሓኖ። እቲ ቀዳማይ ወራር ዝተሰምየ ወፍሪ ስርዓት ደርግ በዞም ዝስዕቡ ሓሙሽተ ግንባራት እዩ ወራሩ ጀሚሩ። ቀዳማይ መስመር ግርሁ ስርናይ፣ ካልኣይ መስመር መረብ ዓዲ ዃላ፣ ሳልሳይ መስመር ሑመራ ኦም ሓጀር፣ ራብዓይ መስመር ጋሽ ሻምብቆ፣ ሓምሻይ መስመር ባጽዕ ደጎሊ እዩ ነይሩ። ከምኡ እውን ሻድሻይ መስመር ካብ ውሽጢ ከተማ ኣስመራ ተበጊሱ ንሸነኽ ሰሜንን ምዕራብን ገጹ እዩ ወፊሩ ነይሩ። ኣብዚ ሓሙሽተ ግንባራት እዚ ድማ እዞም ዝስዕቡ ግብረ ሃይሊ ዝጽውዑ፣ ማለት ግብረ ሃይልታት 501፣ 502፣ 503፣ 505፣ 506፣ 507 ኣሰሊፉ ነበረ። እታ ንኸተማ ባረንቱ ንምቁጽጻር ትረባረብ ዝነበረት ሓይሊ ጋይም ወልዱ ኸኣ መጥቃዕቲ ባረንቱ ገዲፋ፣ ነቲ ብወገን መስመር ሑመራ ኦም ሓጀር ዝኣተወ ሰራዊት ደርግ ንምዕጋት ዘብዘብ እናበለት ናብኡ ገጻ ኣምርሐት። ምስቲ ዓጠምጠም እናበለ ዝግስግስ ዝነበረ ዓርሞሽሽ ሰራዊት ደርግ ተራኺባ ድማ ሓያል ኲናት ኣካየደት። ኣብቲ ዝተኻየደ ሓያል ውግእ ቴዎድሮስ ዝበሃል ወዲ ዓዱ፣ ሰናይ ዝበሃል ወዲ ሓወቡኡን ንጋይም ተወግኡ። ከምኡ እውን ሓደ ገብረ ጊዮርጊስ ከፈላ ዝተባህለ ዓዲ ጸጓር ዝዓዱ ወዲ ኣምኡ ንሳልስቲ ስለ ዝጠፍአ ከም ስዉእ ተቖጺሩ ዕለተ መስዋእቱ ተመዝገበ። ጋይም ወልዱ ግን ብዘይ ገለ መጉዳእቲ ወጸ። እታ ብሰራዊት ደርግ ተደፊኣ ፋሕ ብትን ዝኣተዋ በጠሎኒ ጋይም ወልዱ ዳግም ተወዳዲባ ነቲ ብኦም ሓጀር ደፊኡ ናብ ተሰነይ ገጹ ዝግስግስ ዝነበረ ሓይሊ ጸላኢ ንምዕጋት ኣብ ከባቢ ባረንቱ ተኣኻኸበት። በጠሎኒ ጋይም ንዳግማይ መኸተ ኣብ ምድላው እንከላ፣ እቲ ስዉእ ተባሂሉ ዝተመዝገበ ተጋዳላይ ገብረ ጊዮርጊስ ከፈላ ብሃንደበት ደበኽ በለ። ብመስዋእቲ እቲ ዝምክሓሉ ሃምበል ወዲ ኣሙ ልቡ ሓሪሩ ዝነበረ ጋይም ወልዱ፣ ሻቡ ነቲ ብሬኑ ኣብ መንኩቡ ጸይሩ ዘብዘብ እናበለ ዝመጸ ወዲ ኣሙ ኣቐዲሙ ካብ ማዕዶ ክመጽእ ስለ ዝረኣዮ፣ ብጉያ ኸይዱ ሓቒፉ ሰዓሞ። ጋይም ወልዱ በቲ ዝገበሮ ካብ ወተሃደራዊ ሕጊ ወጻኢ ዝኾነ ስጉምቲ ድማ ብመራሕ ሓይሉ ተነቕፈን ተቐጽዐን። ዝጠፍአ ወዲ ኣሙ ረኺቡ እምብዛ ስለ ዝተሓጎሰ ግን ዝተወስደሉ ስጉምቲ መቕጻዕቲ ኮይኑ ኣይተሰምዖን። 330 ዝኾኑ ተጋደልቲ ዝሓቖፈት በጦሎኒ ጋይም ወልዱ ናብ ዳግማይ መኸተ ምስ ተበገሰት፣ ሃገር ተወሪራ ከይትኣቱ መስገደል፣ ህዝባ ተረጊጹ ከይግፋዕ ከይብደል፣ መንእሰይ ተለዓል ኣይትበል ወደልደል፣ ዝናር ተዓጢቕካ ተቓለስ ተጋደል፣ ዘማች መጺኡ ኣሎ ኢደይ ኢድካ ንበል እናበሉ ዝደርፉ ተጋደልቲ ዝጸዓና በጣሓት በቲ ዘይጥጡሕ መገዲ ንየማን ጸጋም ሸለውለው እናበላኦም ተጓዒዘን። ኣማሲኡ ናብ ከተማ ተሰነይ ብሰላም ኣተዋ። ከተማ ተሰነይ ኣብቲ እዋን እቲ ብኻብ ዝተፈላለየ ቦታታት ዝመጹ ተጋደልቲ ጀብሃ ኣዕለቕሊቓ ነበረት። ቦጦሎኒ ጋይም ወልዱ ኸኣ ምስ ሰለስተ ቦጦሎኒታት ማዕረ ንማዕረ ተሰሊፉ ናብ ውግእ ክትኣቱ ተዳለወት። ኩሉ ኣብቲ ከባቢ ዝነብር ዝነበረ ገባር ንብረቱ ሒዙ ካብ ሰራዊት ደርግ ብምህዳም ንድሕሪት ክምለስ እንከሎ፣ ተጋደልቲ ድማ ብረቶም ሒዞም ንግጥም ናብ ሰራዊት ደርግ ክኣትዉ ኣብ መገዲ ይመሓላለፉ ነበሩ። ነቲ ኩነታት ህዝብን ተጋደልትን ዘስተውዓለ ጋይም ወልዱ ንድሕሪት ተመሊሱ ነቲ ንሱ ኣብ ዓዲ ከሎ ዘሕለፎ፣ ማለት ካብ ደብዳብ ነፈርትን ከቢድ ብረትን ንምህዳም ኢሎም ንሱን ስድርኡን ካብ ዓዲ ባሕሮ ናብ ዓዲ ከም ዝናብ ገጾም ክሃድሙ እንከለዉ፣ ቀቅድሚ ወለዱ ዘብዘብ ክብል ቅጅል በሎ። ብዛዕባቶም ብድሕሪት ዝገደፎም ወለዱን ኣሕዋቱን ድማ ኣስተንተነ። ብናፍቖትን ሓልዮትን ከብዱ ሓበጭቦጭ በሎ። ብፍላይ ድማ እታ ምኡዝ ፍቕሪ ኣስተሪሑ ከየስተማቐሮ ዝተፈለያ ኣፍቃሪቱ ምሕረት ኣረጋይ ተራእየቶ እሞ፣ "ዓኽ!" ኢሉ ከንፈሩ ነኸሰ። ጋይም ወልዱ ናብ ድሕሪት ተመሊሱ ኣብ ሓያል ዝኽሪ ከሎ፣ ብሃንደበት ካብ ርሑቕ ተተኲሱ ዝመጸ ከቢድ መሳርያ ኣብ ጥቕኦም ስለ ዝዓለበ፣ እቲ ቦታ ብትክን ዶሮናን ተሸፊኑ ግብ በለ። እታ ብሰንኪ ጥንሳ ካብ ስራሕ ዝተሰጎገት ምሕረት ኣረጋይ ኣብ ማእከል ጎደና ንበይና ደው ኢላ፣ እታ ብዝተፈላለዩ ሰባትን ዝተፈላለየ ተሽከርከርትን ዕለቕለቕ ኢላ፣ ብየማነ ጸጋማ ካብ ዝተፈላለዩ ድኳናት ዓው ዝበለ ሙዚቃ ዝጭደረላ፣ ኣይ ውዑይ ኣይ ዝሑል ምኡዝ ኣየር ዝነፍሰላን ምጭውትን ድምቕትን ከተማ ኣስመራ ንምሕረት ኣረጋይ ምድረ ሲኦል ኮይና ተራእየታ። ናበየ ደኣ ክኸይድ ሕጂ? ድማ በለት ንበይና ኣብ ጎደና ተዓኒዳ ከባቢኣ እናጠመተት። ንላዕሊ ገጻ ኣንቃዕሪራ ጠመተት ምሕረት። ብዘይካቲ ንጻት ምድሪ ዝኸደነ ብሩህን ጽሩይን ሰማያዊ ጠፈር ግን ምንም ዝረኣየቶ ነገር ኣይነበረን። እቲ ብተኣምር ብልባ ትጽበዮ ዝነበረት ካብ ሽግራ ከድሕና ዝመጽእ መንገብገብ ዘለዎ መልኣኽ ክወርድ ስለ ዘይረኣየቶ ድማ ተስፋ ቆሪጻ ርእሳ ናብ መሬት ደፍአት። ነቲ እናንቀጥቀጠትን እናተጸየነትን ትረግጾ ዝነበረት ምድሪ ጠሚታ እውን ተስፋ ዝህብ ነገር ኣይረኸበትሉን። ወቕቱ ሓጋይ ስለ ዝነበረ እቲ ዝከናኸኖ ዝሰኣነ፣ ኣብ ገለ እዋን ግን ብኦሞ ከይተረፈ ዝሕጸብ ዝነበረን ጽሬቱን መልክዑን ንኽርእዩ ጥራይ ካብ ምሉእ ዓለም በጻሕቲ ሃገር ዝመጽዎ ዝነበሩን መልክዑ ጎደናታት ከተማ ኣስመራ ብዘይካ ዶሮናን ቁርጽራጽ ወረቓቕትን ካልእ ዝረአ ስለ ዘይነበሮ ነዓቐቶ። እቲ ደው ኢላትሉ ዝነበረት ማርሻቤዲ ተሸራሪፉ፣ እቲ ብቅድሚኣ ዝነበረ ጽርግያ እውን ቅጥራኑ ተፈሓሒሩ፣ ከም ወለዱ ዝሰኣነ ዘኽታም ቆልዓ ዓሪቑ ምስ ረኣየቶ ግን ብልቢ ደንገጸትሉ። ምሕረት ኣዒንታ ካብ ምጥማት ማርሻቤድን ጽርግያን ኣልያ ናብ የማናይ ወገና ጠመተት። ሓደ ዝስርሓቱን ሃሳስ ብጫ ዝሕብሩን ተር ዝበለ ገዛውቲ ተዓዘበት። እቲ ቤትሮታት ናይቲ ገዛውቲ ምስቲ ንምዕራብ ገጻ ትጓዓዝ ዝነበረት ጸሓይ ተተጋጭዩ ነተን ደቀቕቲ ኣዒንታ ስለ ዝወግኣ ድማ ኣተኲራ ካብ ምጥማቱ ኣዒንታ ኣለየት። ዝተፈላለዩ ሰባት ናብቲ ድኳናት እናሰሓቑን እናተዘናግዑን ክኣትዉን ክወጹን ሪኣ እውን ብኣኣቶም ቀንአት። ካብዚ ኩሉ ገዛውቲ ዋላ ሓንቲ ገዛ ንሓንቲ ለይቲ እውን ትኹን እተዕቑባ ብዘይምርካባ ድማ ንኡ እውን ጸልኣቶ። ምሕረት ኣረጋይ ካብቲ ብየማናይ ጎድና ዝነበረ ገዛውቲ ኣልያ ናብ ጸጋማይ ጎድና ተኸለተን። ዝተፈላለዩ ሰባት ገለ ጎድኒ ንጎድኒ እናዕለሉ ክጓዓዙ፣ ገለ ድማ ተሓቋቒፎም እናተደጓደጉን እናሰሓቑን ክኸዱን፣ ገለ እውን ናብተን ንየማነ ጸጋም ዝወናጨፋ ዝነበራ ኣውቶቡሳትን ታክሲታትን ክጓየዩ ረኣየት። ገለ እውን ኣብ ማእከል ጎደና ነጸላን መሸማዕን ዘርጊሖም ዝሽቅጡን ዝልምኑን ረኣየት። ብሃንደበት ድማ፣ "ኣነኸ ካብዞም ኩሎም ምስ መን እየ ዝቑጸር?" ኢላ ንነብሳ ሓቲታ መልሲ ምስ ሰኣነትሉ ንምብራቕ ገጻ ጉዕዛ ቀጸለት።